ሓደ ወዲ ዘይደለካ እንተኾይኑ ዘርእዮም 6 ምልክታት ሓደ ወዲ ተዘይደሊኪ ዘርእዮም ምልክታት ስለ ዘርእስቲና ክንዓለሎሚ ሓቢርክን ፅንሓ ሰላም ክብራት ተኸታተልተይ ኩላትክን ብዘለኹን ብሰላም ብጥዕና ክትህልዋና ተመንኹ ናይ ሎም ርእስተይ ድማ ሓደ ወዲ ዘይደለካ ተኾይኑ ዘርእዮም 6 ምልክታት ዝብልና ክንርኢ ናኡ ከብለክን ከምቲ ትፈልጦ ብጣዕሚ ተፈታዊት ጓል ዋላ እውን ኩሉ ዘለክ ጓል ክትኮን ትኽእል ግን ኩሉ ወዲ ድማ ይፈቲክ ማለት ኣይኮነን ከምቲ ሓደ ወዲ ዝደልየኪ ብኡ መንፅር ድማ ዘይደልየክ ወዲ ከም ዘሎ ኣይትዘንግዒ ሓደ ግዜ ህይወት ብግልባጡ እያ ንስኻ ትደልዮ ንሱ ዘይደልየካ ክኸውን ይኽእል እዩ ስለዚ እዘን ሕጂ ዝነግረክን ነገር ክሳዕ መወዳእታ ዳ ተሰሚዕኽናን ገለ ትምህርቲ ክትረኽባለን ኢኽን ናብኡ ከብለክን ቁፅሪ 1 ተበግሶ ኣይወስድ ንሱ ፍፁም ርክብ ኣይጅምርን ኩሉ ግዜ ንስኺ ቀዲም ክትጅምሪ ነቲ ርክብኩም መብዛሕትኡ ግዜ ንስኺ ክትጅምሪ ትድውል መልእኽቲ ትሰዲ ንሱ ብወገኑ ርክብ ንምጅማር ብዙሕ ተገዳስነት ወይ ድፍኢት ኣየርእን እዚ ማለት ቀዳምነት ከም ዘይሃበክ የርኢ እዚ እቲ ሓላፍነት ወይ ፀቕጢ መብዛሕትኡ ግዜ ኣባኺ እዩ ዝምርኮስ ስለዚ ተበግሶ ኣይወስድን ማለት እቲ ወዲ ንርከብኩም ወይ ንዓኺ ክህም ቀዳምነት ገይሩ ኣይርእን ወይ ድማ እኹል ተገዳስነት ስለዘይብሉ ፃዕሪ ንምግባር ድልው ኣይኮንን ማለት እዩ ሓደ ሰብ ብሓቂ ዝደለየካ ተኾይኑ ንሳኻ ንምዃን ወይ ርክብ ንምግባር ተበግሶ ይወስድ እዩ ስለዚ ንሳኻ እውን ዘይደሊ ወዲ ተኾይኑ ተበግሶ ኣይወስድን ንርክብኩም ስስኺ ኩሉ ግዜ ጀማሪት እምበር ንሱ ኣይኮነን ቁፅሪ 2 ድማ መልስታቱ ሓፂር እዩ መልእኽትታትኪ ወይ ድማ ደወልኪ ብቕልጡፍ ይምልስልክኒ ብዘገምታ ወይ ብሓፂር መልስታት እዩ ዝምልሰልኪ ፎር ኤግዛምፕል ከም እወ ሓራይ ፅቡቕ ጥራሕ ይምልሰልኪ ከምዞም ሓፀርቲ መልስታት ሓፂር መልሲ ማለት ነዊሕ ወይ ዝርዝራዊ ዘይኮነ መልሲ ማለት እዩ ንዝርርብ ንምቕፃል ወይ ንዓኺ ንምፍላጥ ድሌት ከም ዘይብሉ ምልክት ክኸውን ይኽእል እዩ ሓደ ሰብ ድሌት ምስ ዝህልዎ ግን መብዛሕትኡ ግዜ ዝርዝራዊ መልሲ ንምሃብ ሕቶታት ንምሕታት ይፍትን እዩ ስለዚ ሓደ ወዲ ብተደጋጋሚ ሓፂር መልሲ ጥራሕ ዝህብ እንተኾይኑ እዚ ምልክት ናይ ዘይምድላይ ወይ ዘይምግዳስ ክኸውን ይኽእል እዩ ስለዚ ካት ቁፅሪ 3 ድማ ኩሉ ግዜ ስራሕ በዚሑኒ እዩ ዝብል ኩሉ ግዜ ምኽንያታዊ በቃ ዘይደለየካ ወዲ ተኾይኑ ወይ ስራሕ ኣለኒ ክብለክ እዩ ወይ ካልእ ምኽንያት ይፈጥር ምሳኺ ግዜ ንምሕላፍ ወይ ንኽትራኸቡ ቀፃሊ ምኽንያታት ይፈጥር መደባትኩም ብቐፃሊ ይስረዝ እዚ ማለት ምሳኺ ግዜ ንምሕላፍ ድልየት የብሉን ማለት እዩ እዚ ማለት እቲ ሰብ ኩሉ ግዜ ካባኺ ክመልቕን ካድምን ይፍትን ኣሎ ሓደ ወዲ ቀጥታ ወይ ግልፂ ዘይኮነ ነገራት ዘዋላውል ወይ ድማ ከምቲ ትፅቢት ትገብርዮ ንስኺ ዘይኮነስ ብዝተፈላለዩ ሜላታት ከዳናግረኪ ይኽእል እዩ ትፈልጥሉ ሜላ እዩ በቃ ኩሉ ግዜ ምኽንያታዊ ተኾይኑ ከም ዘዳናግረኪ ዘሎሲ ፍለጥ ብሓፂሩ ስራሕ በዚሑኒ ማለት እቲ ሰብ ግሉፅን ቁኑዕን ኣይኮነን የታልክ ወይ ይዳናግረካ ኣሎ እዚ ድማ ንዓኺ የሕርቐክን የሸቐለክን ዘየተኣማምን ድማ ዘይምጥማን ድማ ይሕብረልኪ ኣሎ ማለት እዩ እዚ ዓይነት ባህሪ ኣብ ዝምድና ፅቡቕ ምልክት ኣይኮነን ብዛዕባ ሂወትክ ብዙሕ ኣይሓትትን ወይ እውን ተገዳስነት ኣየርእን እዚ ማለት ብዛዕባ መዓልታዊ ከመይ ከም ዝነበርኪ መዓልትታት ከይሓተክን ስምዒታትክ ወይ ድማ ነገራትክ ብዙሕ ተገዳስነት ኣየርእን ወይ ሕቶታት ኣየቕርበልክን ዝርርብኩም መብዛሕትኡ ግዜ ብዛዕባ ዘይጠቅም ነገራትን ካልኦትን እዩ ምሳኺ ክኸውን ከሎሲ ብቐሊሉ ሓሳብ ይባታተን ቦታ ብዙሕ ይህበክን እቅድ ምሳኺ የብሉን ዕላማ ምሳኺ የብሉን ኣብ ኩሉ ነገራት ከም መኽረኪ ኣይደልን ዘይደለየካ ወዲ ተኾይኑ ምንም ኣይዶን ኬር እዩ ንዓኻ ቁፅሪ 5 ድማ ንመፃኢ ዝኸውን መደባት ኣየውፅእን ወይ ብዛዕባኡ ኣይዛረብን በቃ ዘይደለየካ ወዲ ስለታ ተገድሶ ንዕኡ ጥራሕ ዝኾነ ጥቕሚ ወይ ገለ ተልዩ ጥራሕ ካባኻ ንሳ ንምርካብ ጥራሕ እዩ በቃ ንዓኻ ዝድውል ስለ ናይ መፃኢ ራእይኩም ኣይግድሶን እዩ ስለ ገለኡ ኣይግድሶን እዩ ንመፃእሲ ምሳኺ ዝተኣሳሰር መደባት ከም ሓበራዊ ንጥፈታት ወይ በዓላት ወይ ዝኾነ ንእሽተይ ነገራት ወፅእ ወይ ብዛዕባኡ ክዛረብ ፍቓደኛ ኣይኮነን እዚ ንሓፂር ግዜ ጥራሕ ከም ዝደለየካ ትፈልጠሉ ወይ ከም ዝሓስበክ ዘሎ ዘርእየክ ምልክት እዩ ስለዚ ከምዚ ዓይነት ዘርእየክ ተኾይኑ ሕጂ እውን ካትጎሪ እዩ እዚ ነገር እዚ ኣየድልየክን ግዜኺ መውሰድ እዩ
ቁፅሪ 6 ድማ ኣካላዊ ርሕቐት ወይ ዘይተገዳስነት ኣብ ከባቢኺ ምሳኺ ከሎ ኣቓልብኡ ግን ኣብ ካልእ ነገር እዩ ዝኸውን ከም ኣብ ቴሌፎን ቀጥታዊ ናይ ዓይኒ ርክብ ወይ ድማ ኣካላዊ ምትንኻፍ ከም መሓዝ ኢድ ወይ ምሕቋፍ እንደገና እዚ ከም ኩነታቱ ይፈላለዩ እዩ የርሕቕ ከምኡውን ንዕርኹ ወይ ቤተሰቡ ከላሊክሲ በቃ ፈቓደኛ ኣይኮነን በቃ ግልፅሲ ኣይኮነልክን ምንም ክትፈልጥዮስ ኣይትኽእልን ኢኻ ዘይደለካ ወዲ ትኾይኑ ኩሉ ግዜ ምንም በቃ ክትፈልጦስ ኣይትኽእልን ኢኻ ብቻ ይጠፍእኻ ምንም ከይነገረክ ንኣኸ ንሰሙናት ይጠፍእ ናብ ዝኾነ ቦታ ይኸይድ ዘይነገረክ ንኣኸ ምንም ይኸለኹ ዘይበለኪ ድሕሪ ኣበይ ነርካ ገለ እንኳ እንተልክዮስ ምክንያት ፈጢሩ የምነኪ ኣብ ደስ ዝበሉ ይድውል ኣብ ደስ ዝበሉ ድማ ይድውል ዘይደለካ ወዲ ትኾይኑ ከምኡ እዩ እዞም ምልክታት እዚኦም ሓደ ወዲ ተገዳስነት ከም ዘይብሉ ዘርእዩ እኳ እንተኾኑ ኩሉ ግዜ ኩነታት ወሳኒ ምዃኑ ኣይትረሳዕ ሓደ ወይ ክልተ ምልክት ጥራሕ እንተርእዩ ካልእ ምክንያት ክህልዎ ይኽእል እዩ ግና ከመብዛሕትኦም እዞም ምልክታት እዚኦም ብተደጋጋሚ እንተሪኡ ሓደ ወዲ እቲ መልእኽትሲ ንፁር እዩ በቃ ከምዚ ዝገብር እንተኾይኑ እቲ ወዲሲ ከምዘይደልየካስ ንፁር እዩ ኣብ ከምዚ ዝኣመሰለ ኩነታት እቲ ዝበለፀ ነገር ንኽብርኽን ንነፍስኽን ቀዳምነት ብምሃብ ርሕቐት ምፍጣር ኣገዳሲ እዩ ኣብ ከምዚ ዓይነት ኩነታት ትኾይኑ ሓደ ኣገዳሲ ነገር ክትፈልጥ እዩ ዘለክ ወይ ክትፈልጦ ዘለክን ክንፈልጦ ዘለና ኩላትና ግን ሓደ ሰባት ብተፈጥሮኦም ዕጉታት ወይ ድማ ስምዒታቶም ካብ ምግላፅ ስምዒታቶም ምግላፅ ዝሽገሩ ክኾኑ ይኽእሉ እዮም እንተኾነ ግን መብዛሕትኦም ካብዞም ምልክታት እዚኣቶም ብተደጋጋሚ እንተደኣ ኣርእዩ እቲ ወዲ ከምቲ ንስኺ ትደልዩ ዓይነት ስምዒት የብሉን ናይ ሎሚ መዓልቲ ትምህርተይ እዚ ይመስል እዚ ቪድዮ እንተፈቲኹምዎ ድማ ላይክ ሸር ሳብስክራይብ ምግባር ኣይትረስዑ ክሳብ ብኻሊእ ንራኸብ ድማ ቻው